እዙ ድምፅ ራዲዮ ኤረናዩ ዜና እንሆ። ኣብ ሊብያ ዝርከቡ ኤርትራውያን ዘሕልፍዎ ዘለዉ መከራ ፍትሒ ክረኽቡ ዝጸውዐ ሰላማዊ ሰልፊ ኣብ ከተማ ጀኔቫ ተኻይዱ። ኣብቲ ብዕለት 4 ጥቅምቲ ብደለይት ፍትሒ ዝተኻየደ ሰላማዊ ሰልፊ ኣብ ሊብያ ዝርከቡ ኣሓትናን ኣሕዋትናን ፍትሒ ይርከቡ፣ ሊብያ ንስደተኛታት ውሕስነት ዘለዋ ሃገር ኣይኮነትን፣ ባርነት ደው ይበል ዝብሉን ካልእ ጭርሖታትን ብምልዓል ነቲ ኤርትራውያን ስደተኛታት ኣብ ሊብያ ዝረኽብዎ ዘለዉ መከራ ገሊጾም። ወከልቲ ሰልፈኛታት ናብ ቤት ጽሕፈት ተጸዋዒ ስደተኛታት ብምእታው ጥርዓኖም ድሕሪ ምቕራብ ተጸዋዒ ስደተኛታት ውድብ ሕብራት ሃገራት ኣብ ሊብያ ወግዓዊ ተፈላጥነት ስለ ዘይብሉ ክንገብሮ ንኽእል ሓገዝ ድሩት እዩ ዝብል ምላሽ ከም ዝረኸቡ ኣብቲ ጋጣሚ ተገሊጹ። እንተኾነ ከምዚ ዓይነት ሰላማዊ ሰልፍታት በብከተማታትን ተተኻይዱ ነቲ ሃገራት ኤሮጳ ምስ ሰበ ስልጣን ሊብያ ማእከላይ ባሕሪ ንምዕጻው ዝኸተምኦ ስምምዕ ከም ዝፈርስ ንምግባር ሓጋዚ ምዃኑ ገለ ኣባላት ተጸዋዒ ስደተኛታት ምግላጾም ተሓቢሩ። ከም ዝፍለጥ 66 ኤርትራውያን ዝርከብዎም ሓያሎ ኣብ ሊብያ ዝነበሩ ስደተኛታት ናብ ሳልሰይቲ ሃገር ማለት ናብ ሩዋንዳ ከም ዝግዕዙ ተገይሩ እዩ። ኣብ ዝሓለፈ መዓልታት ፕሬዚደንት ፖል ካጋመ ኣብ ዝረኸቦም ኣጋጣሚ ካቢኔቲ ሃገር ብዘየገድስ ኩላትኩም ኣፍሪቃውያን ኢኹም፣ ሩዋንዳ ኸኣ ሃገርኩም ኮይና ኣላ እሞ ኣብ ዳግመ ህንጻኣ ክትሳተፉ ዕድመኩም ኣለኹ ብምባል መንእሰያት ኣፍሪቃ ናብ ስደት ምቁማት ደው ኣቢሎም ሃገሮም ዝሃንጽሉ እዋን ከም ዝኣኸለ ገሊጹ። ኣብ ሊብያ ኣብ ዝተፈላለየ መዳጎኒ ማዓስክራትን መዝርዕያታትን ተሓይሮም መስገደል ህይወት ዝሕልፉ ንዘለዉ ኤርትራውያን ቃሎም ብምዃን ሕሰሞም ክነግረሎም ብምባል ኣብ ጀኔቫ ሰልፊ ዘካየዱ ኤርትራውያን ካብ ዕድመ ዝደፍኡ ኣቦታትን ኣዴታትን ጀሚሩ ክሳብ ንኣሽቱ መንእሰያት ዝርከብዎም ካብ ዝተፈላለየ ክሊ ዕድመን ጾታን ምንባሮም ካብቲ ቦታ ዝበጽሓና ሓበሬታ የመልክት። 70 ፖለቲካውያን ውድባት ኢትዮጵያ ንቅጥዕታት ምርጫን ምዃም ውድባትን ኣመልኪቱ ንዝወፀ ሓድሽ ሕጊ ንምቅዋም ኣባላተን መግቢ ናይ ምሕሳም ኣድማ ከካይዱ ምዃኖም ገሊጾም። ኣፈኛታት ናይቲ ዝሓለፈ ወርሒ ነሓሰ ልፍንቲ ዝመስረተ 70 ፖለቲካውያን ውድባት ዝሓቆፈ ፓርቲ ንጋዜጠኛታት ኣብ ዝሃብዎ መግለጺ እቲ ብወከልቲ ህዝቢ ተቐባልነት ረኺቡ ዘሎ ሓድሽ ሕጊ ንጠለባቶም ዘማልአ ብዘይምዃኑ ምትዕራይ ክግበረሉ እዮም ዝሓቱ ዘለዉ። እንተኾነ ዝመጽእ መዓልታት ስሩዕ ኣኼብኡ ዝጅምር ባይቶ ወከልቲ ህዝቢ ንጠለባቶም ቀጥታዊ ምላሽ እንተዘይሂብሉ መግቢ ናይ ምሕሳም ኣድማ ከም ዝጅምሩ እዮም ዝገልጹ። እቲ ንመስርሕ ምርጫን ቅጥዕታት ምዃም ሰልፍን ኣመልኪቱ ዝወፀ ንድፊ 20 ዓንቀጻት ክስረዝ 13 ዓንቀጻት ከዓ ምምሕያሽ ክግበረሉ ብሓያሎ ተቃወምቲ ውድባት ጠለብ ቀሪቡ ነይሩ። ሓደ ካብቲ ተቃውሞ ዝገጠመ ሕጊ ዝኾነ ኣብ ምርጫ ዝሳተፍ ፓርቲ እንተወሓደ ናይ 10,000 ኣባላቱ ወይ ሰዓብቱ ፊርማ ከዳሉ ዝብል ይርከቦ። ቦርድ ምርጫ ኢትዮጵያ እቲ ሓድሽ ሕጊ ቅድሚ ምጽዳቑ ኩሎም ወከልቲ ተቃወምቲ ውድባት ዝርከብዎ ክትዕንዘተን ስለ ዝተኻየደሉ ሕጂ ብባይቶ ወከልቲ ህዝቢ ምስ ጸደቐ ዝቕየር ነገር የብሉን ክብል ምላሽ ምሃቡ ይዝከር። በንጻርቲ ሰበ ስልጣን ሱዳን ማዕቀብ ክለዓል ዘቕርብዎ ዘለዉ ጠለብ ዞባ ዳርፉር ገና ዓመፅን ግጭትን ይምስክር ከም ዘሎ ተገሊጹ። ኣብ ባይቶ ጸጥታ ንማዕቀብ ሱዳን ዝከታተል ጉጅለብ ዘቕረቦ ጸብጻብ ኣብ ዳርፉር ኣብ መንጎ ዝተፈላለዩ ዕጡቓት ሓይልታት ሚሊሻታትን ሰራዊት መንግስትን ሓሓሊፉ ግጭታት ይርአ ከም ዘሎ ድሕሪ ምግላጽ ኣብ ልዕሊ ኣብ ማዓስከራት ተዓቒቦም ዝርከቡ ተወላዶ ዳርፉር እውን ዝተፈላለየ ግፍዕታት ይወርድ ከም ዘሎ ብርሂቡ። ድሕሪ ስርዓት አልበሸር ምውዳቑ እቲ ግጭት ዝሃደእ እኳ እንተመሰለ ኣብ መንጎ ዕጡቓት ንሓድሕዶም እውን ውግእ ከም ዘይቋረጸ ይግለጽ። ዕጡቓት ሓይልታት ዳርፉር ሓድሽ መንግስቲ ንምምስራት ንዝቐረበሎም ናይ ሰላም ጻውዒት ሚሊሻ ጃንጃዊድ ኣብ ስልጣን ክሳብ ዘሎ ነቲ ናይ ሰላም ጻውዒት ክቕበልዎ ከም ዘይኮኑ ፍሊጦም እዮም። ኣብ ደቡብ ሱዳን ክንቀሳቐሱ ዝጸንሑ ዕጡቓት ዳርፉር ብወገኖም ካብ መንግስቲ ደቡብ ሱዳን ዝረኽብዎ ዝነበሩ ደገፍ ደው ስለ ዝበለ ንጥፈታቶም ኣቋሪጾም ከም ዘለዉ ይግለጽ። ሓድሽ መንግስቲ ሱዳን ኣብ ልዕሊ እታ ሃገር ጸኒሑ ዘሎ ማዕቀብ ክለዓል ተደጋጋሚ ጻውዒታት ከቕርብ ጸኒሑ እዩ። ክቡራት ሰማዕትና ዜና ኣብዚ ተፈጺሙሎ። ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዕ መደብ እዩ። ምክትታልኩም ክትቅጽሉ ብኽብሪ ዕድም። እዙ ድምፂ ራዲዮ ኤረና እዩ።